ሓራይ፣ ፕሮግራምና እንዳሰጎመን ዕድመ እንዳወሰኸን እንዳጎበዘን እዩ። ያው እቲ ናትና ዕላማ ከም ትፈልጥዎ ካብዚ ናትና ሕቶታት ወይ ካብዚ ንገብሮ ዘለና ፕሮግራም ህዝብና ተፈለጠ እንታይ ፀገም ኣሎ? ፅቡቕ። ስለዚ ንሕና ፍልጠትና ክንክዕዎ ኢና፣ ናብ ደገ ክንውሕዞ ኢና። እቲ ክሓፍስ እየ ዝበለ ክሓፍስ መሰል ኣለዎ። ከምዚ ይብል እቲ ዕላማና ማለት እዩ። ሓደ ግዜ ሲ ኣብ ኣስመራ ካብ ጋሽ ባርካ ሌሚን ይሽቅጥ ነይረ። ሕጂ ሌሚን ሒዘ መፅየ ኣስመራ፣ ብዙሕ ኣይፈልጣን ነይረ። ፀጉርኻ ክትቁረፅ ኣለካ ኢሉ ሓደ ዓርከይ እንዳ ባርቤሪ ወስደኒ። በቃ ፀገም የለን ንብሎ፣ እቲያ ባርቤሪ ቤን ይመስለካ ብግልባጥ ባሕቲ መስከረም ውሽጢ ትሕቲ ታፐላሶ እያ። ሕጂ እቲያ ባርቤሪ ኣርባዕተ ኮራስ ኣለዋ። ምስኣ ካብ ማዕፆ ኣርባዕተ ናይ ጠቕምቃም ኮርስ ኣለዋ። ኣነ ኣብቲያ ሓደ ቻይናዊ ከዓ ቅምቀማት ኣሎ። እቲ ቻይናዊ መሓርቲ ምሕረት ተወርደልኪ። እቲ ቻይናዊ ኣብቲያ ራብዐይቲ ኣሎ። ኣነ ካብቲያ ጥቓ ማዕፆ ዘላ ቀዳመይቲ ማለት እዩ። ኣብኣ ኮፍ ኢለ ነቲ ቻይናዊ ዝቕምቅሞ ዝነበረ ወዲ ወዲእዎ። ቻይናዊ ተቐምቂሙ ወዲኡ ማለት እዩ። ቻይናዊ ተቐምቂሙ ወዲኡ ገለመለ ላሉ ነጋጊፉ ገለመለ ክወፅእ ምስ በለ እቲ ካልኣይ፣ እታ መወዳእታ ናይ ቻይናዊ ኢና ኣለና። እቲ ካልኣይ ዝነበረ ቀምቃማይ ደይ ስርሑ ሳንካም ጠንቃም ዝኾነ ወዲ እዩ ነይሩ። ደይ ስርሑ ክገብር ቻይናዊ ተቐምቂሙ እንዳመፀስ ሙሽጥን መቐዝን ሒዙ ነይሩ። ልክዕ ቻይናዊ በዚ መፂዎ ኣይብሎ ጥፋእ ዝበላ ነብሲ። ቻይናዊ ከዓ ሽዑ ኣትዩ ኣብ ኤርትራ ጋሻ እዩ። ወዳዲ ግደፍ ግደፍ ተበልዎ እትዮም ካልኦት መቀማቐምቱ ኸ ዘራዮም ዝኣትዉ ዘለዉ ኢሉ ንዕኦም ይሸጋግጠሎም። ኣነ ቀደም ሃዲመ ኣለኹ። ቀደም እዛ ቻይናዊ ሕጂ ኣንተ ተሓቶ ናይ ኣየለልይን እዩ። ካብ ሓደ ሃደምኩ ጋውን ናይቲ ፀጉሪ ማለት እዩ። ንዑ ሒዘ ዕዳጋ ሓሙስ። ካብ ዕዳጋ ሓሙስ ኣጋጣሚ ኣቑርደት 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 ትብል ነይራ ሓንቲ ኣውቶቡስ ኣብኣ። ኣቑርደት ምስ ዓለብኩ ኣበይ ኣሎ እቲ ቻይናዊ ኢለ። ኣዕሩኽተይ ፀኒሖም። ኣይ ናይ ቻይናዊ ኢለ። እቲ ቻይናዊ ኣበይ ኣሎ እቲ ቻይናዊ? የለን በቃ ከይዱ እዩ ማለት እዩ። እንታይ ደኣ ምስ ጋውንካ? ኣይ ኣብ ስራሕ ፀኒሐ። ከመይ እያ ትበሃል? ሃዲመ ትበሃል እያ። ኣነ ዝኣክል ሃዲመ ክብል? ከምዚ የጋጥም። ስለዚ ኣብ ትኸደሉ ጉዕዞኻ ክትጥንቀቕ እዩ። ምጥንቃቕ ወሳኒ እዩ። ኦኬ? ሕራይ በሉ ናብቲ ሓንጎል ሰብ ኣናዊፁ ኣፍልጦ ዘበሰረ፣ ኣብ ርእሲ ፍልጠቶም ፍልጠት ዝወሰኸ ሕቶታትና ናብኡ ክነብል ኢና። እሺ፣ ሮሚ፣ ተዳሊኺ? መብዛሕትኦም ኣሰልጠንቲ፣ ናይ ኩዕሶ እግሪ ኣሰልጠንቲ ማለት እዩ፣ ኣብ ሜዳ ምስ ኣተዉ ንምንታይ እዮም ማስቲካ ድሕዮ? ኩዕሾ ገለ ገለ እኳ ብዙሕ ኣይርእን እንዴ። ብዙሕ ኣይትርእይን ኢኺ፣ ግን ካብቲ ዝረኣኽዮ። ኣብ ስእሊ ከምዚ ናይ ፖስተር ጥራይ ዝነበር ኣይርእን። ኣይትርእይን ኢኺ። እዋ፣ ሕራይ እስከ ግን ከም ግምት ናትኪ እንታይ ኮይኑ ትብል? ይስልችዎም ወይ ገለ እንታይ ኣለካ? እዋ። ክሳብ ድውድኡ መጻንሒ ኣፎም ከንቀሳቕስዎ ደልዮም ይኮኑ። ክቆምጥዑ። ክሳብ ሽዑ። እዋ። ያው ፈቲንኪ ምልላይ ጥራሕ ኢና ንኸድ እምበር ኣይተመለሰትን። ብኣኹም ወገን እስኪ ቁሩብ ከም ድጋፍ። ኩሉ ግዜ ዓንዲ ክወድቕ ተደልዩ እንታይ ኢና ንገብር? ድጋፍ ኢና ንገብር። ዝበዝሐ ሳውዳት ፈትና። እንዲዮም ዝርእዩ። እዋ፣ እሱ እንድዩ። ኣነ ክፍትና? እዋ፣ ፈትና። ኣይታርመካ ከይታርመካ ፍትና እሱ። ኣየጥቅሕን ድሕሪ። ኣይታርመ። ዝኾነ ኣሰልጠንቲ ማለት እዩ፣ ሜዳ ክትኣቱ ከለኻ፣ መጀመርታ ቅድሚ ዝኾነ ተሓንፂፅካዮ ኣለኻ ትወርድ። እዋ። እቲ ሜላ ኣፀዋውታ ተማሂሮም እዮም ዝመፁ። እዋ። ስለዚ መን እዩ ዝምህሮም ወይ ከምቲ ኣሰልጣኒ ዝደልዮ እዋ። እዩ ክኾነልካ ዘለዎ። ከምኡ ኢኻ እቲ ሕጊ። እዋ። ኣሰልጣኒ ዝበለካ ኢኻ ኣብ ሜዳ ኢኻ ተተግብር። እዋ። ሕጂ ንሱ ግድን ከዓ ኣዴኻ ዝለኣኸትካ ዘይኮነስ ዕዳጋ ከም ዝፀናሕካ እዩ። ኣቦኻ ከም ዝበለካ እዩ። ዕዳጋ ከም ዝፀናሕካ እዩ። ከም ዝፀናሕካ እዩ ተኾነካ። ሕጂ ዘይከምቲ ኣሰልጣኒ ዝበለካ ክኸውን ይኽእል እዩ። እዋ። ግን እቲ ኣሰልጣኒ ኣብ ደገ ኮይኑ እቲ ዝበሎ እንተ ደኣ ዘይትግበር ሃልዩ ኮይኑ እዋ። ክሓርቕ ግዴታ እዩ። ምሕራቕ እንተኾይኑ ከዓ ኣፍካ ግድን ተዛረብ ተዛረብ ኢሉ ይመፀካ። ክስታይ ብፍላይ ሱቕ ኢልካ እንተ ደኣ ፀኒሕካ ያ። እንታይ ይበሃል ኣሎ? ስለዚ ማስቲካ ክትበልዕ ከለኻ ኮይኑ ዝስምዓኒ ኣነ ማስቲካ ክበልዑ ከለዉ እዋ። ነቲ ብዙሕ ዘረባ ንኸቃልሎ። ምኽንያቱ ማስቲካ ክትሕኽ ትደክም እሞ ከምቲ ክትዛረቦ ዝግባእ ካብ ብጫ ካብ ቀይሕ ሽዑ ትገላገል። ትገላገል። ብጣዕሚ ጽቡቕ። ሕራይ ብዝኾነ እቲኣ መልሲ ተተናኺፋ እምበር ኣይተመለሰትን። ኩሉ ግዜ ኣሰልጣኒ ምስቲ ካልእ ኣሰልጣኒ ኣንጻር ኮፍ ይብል። ተረዲኻኒ? ሽዑ ብቕልጡፍ ጸወታ ኩዕሶ ምስ ጅመሩ እዚ እንታይ ማለት እዩ? ጥሕነካ። ሪሊ? ኣይገድፈካን። ወላ እታ ወረቐት ክድርብዮ ከለዉ ስጋ እኮ እዩ። ኖሪ ኢና ስኹ። ምፉካር። ኣንበሳ ጎተኑ ክነፍሕ እንከሎ፣ እዚ ኣሰልጣኒ ኸ መንኮስ እዩ ዝሕዝ ኢሉ ክበልዓ ክእል ኣለዎ። እቲ ሓደ ኸ ይደሃል፣ ካልእ ኣሰልጣኒ እሱ ኸ ይበሃል እዮም እኮ። ኣብቲ ካሜራ ሰዘይኮ እዮም። ሕጂ ኣነ ክንደይ ግዜ ቀሪበ ናይ ማንቸስተር ምስ ጁቬንትስ ክትቃለስ ክትፃወት እንከላ ኣብዚ ፀዋታት ኣብ ሜዳ ተሳቲፈ እየ። ናይ ሓቂ ምዃኑ ሰምዕኹም። ካብቲ ሓሪቐኒ፣ ሓሪቐኒ። ሕጂ ማይስተር፣ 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 ማይስተር። ኣብዚ ኣሎ ታክሲ። ሕጂ ናተይ ካብ ሰብ ፃሕፎ መሲሉኒ። ሶሪ። ናብ መን እዩ ሕቶ? ሓዋዊሱ። እንተ ሓዋዊሱኒ ማስቲካ ምስ በላዕኩ እዩ መርቂነ ይመስለኒ። ወላ ፍርቂ ከይትበላ። ኣብ ኣማግቦ ፍሩት ከመይ ኢኻ? ፍሩት ይዘውትር። ተዘውትር ኢኻ? ይዘውትር። ኣብ ብርሃን እየ ትርኢ ዘውትር። በቃ ሓሓ እኮ ናይ ፍሩት እዩ። ሕጂ እንዳበለካ ዘይምስለካ ናይዞም ክልተ ዓይነት ፍሩታታት ፍርኦም እንተበሊዕኻዮ፣ መቸም ዝኾነ ፍሩት ናቱ ፍረ ኣለዎ። እንተበሊዕኻዮ ኣብ ከብድኻ ናይ ምብቋል ተኽእሎ ኣለዎ ማለት እዩ። በዓል መን እዮም እዞም ክልተ ፍሩት? ማዕረ ክንድዚ ኣብ ከብድኻ ክበቑሉ ካብ ከኣሉ በዓል መን እዮም እስኪ? እቶም ዓይነት ፍሩት ማለት። እዋ፣ እዋ። ንኣብነት በለስ። ኣንሳ። ሕጂ ንኣብነት የብላን እዚኣ። እዚኣ ርጉፅ። ቶክ ቶክ ኮፍ እያ ተብላ ኣብዚኣ። ብንሳ ክትመፅእ ኣለዋ። ሓደ በለስ እዩ። ያ ያ። በለስ ካብ ዓይነት ፍሩታታት እንድዩ። በለስ ምስ በላዕኻዮ ኣብ ከብድኻ ይበቁል እሞ ልክዕ ቆርበት ዘይብሉ ኮይኑ ከም ብሓድሽ ኣብኡ ይውለድ። መዓስ እዩ ሽዑ ኣብ ፍሬ ከም ዝበፅሐ ትሪኦ ምስ ወፀ። ብጣዕሚ ኣሸጊርካ እዩ ዝወፅእ። ኣባ ኣባ። ሕጂ ብፃዕሪ እዩ ዝወፅእ። ምስ ወፀ ብጥሪኡ እዩ ከምታ ዝበላዕካዮ ዳርጋ ኣብኣ ኮፍ ትብል። ቆርበት ጥራይ እያ ትፍለያ። ሓደ ዘሎ ካልኣይ ዘይቲ እውን። ዘይቲ ሰበይቲ። እዞም ክልተ ከምዚ ዓይነት ናይ ምብቋል ባህሪ ዘለዎም ኣብ ውሽጢ እዮም። ከመይ ትድግፎ ዶ? እታ ሕቶ እንታይ መስለካ? ክልተ ፍሩት ኣለዉ። ናይዚኦም ፍሩት እዚኦም ፍረ ምሽ ኣሎ ኣብ ውሽጡ። ንዐን ተውሒጥካየን ኣብ ከብድኻ ናይ ምብቋል ተኽእሎ ኣለዎ እዩ ትበሃል። ሓደገኛ ፍሩት እዩ። በልዖ ከለኻ ሃሪፍካ ትበልዖ ትኽእል ኢኻ። ደሓር ግን ጉድኣት ኣለዎ። መድሃኒ እቲ ፍረሲ ኣብ ውሽጢ ከብድኻ ኣትዩስ ክበቁል እዩ ማለት እዩ። ሶ ኣብዚ እዩ እቲ ክልተ። እቶም ፍረ ሕጂ ናይ በዓል መን መን እዩ? እቶም ፍረ ሕጂ በዓል መን እዩ? እሞ ተዘከማ እኮ ይበለካ። ሓግዘኒ እኮ ኢልካ እቲ ሕቶስ ሓግዘኒ። ናይ በዓል ዘርኢ ሕጂ እንተለካ ከምዚ ቆልዓ ምሳሌ ክኸውን ይኽእል እዩ። ትብልዮ ኣለኪ? እስከ ንፍትን ደሓን። ዝበላዕኻዮ እኳ እንድሕር ውሒጥካዮ ወሲዱ ዝወፅእ። ካብ ኮነ ግን ካብ ኣጣጣ ኣራንሺ ፍሩስ ኣይብላዕን እዩ ዝበሃል። ኣይብላዕን እዩ ዝበሃል። ካልእ እንታይ? ባዕቦ ረሲዐ። ባዕቦ ረሲዐ። ማንጉስ። ኣነ ግን ብሓቂ ገሪሙኒ። ማንጉስ ክትውሕጢ ትኽእል ኢኺ፣ እንታይ ዓይነት ሰብ ኮይኑ? ዘይምርኣይ እምበር ብዙሕ ነገር እባ ኣይደለም። ሓራይ እታ መልሲ ኣይተመለሰትን ኣላ፣ ወላ ብደገፍቲ እውን ኣይተረኽበትን ኣላ። እዞም ክልተ ዓይነት ፍሩት ብርጭቕን ድባን። ብትኽክል። ዱባ 2021 ምስ ፍሩት ተመዲቡ ኣሎ። በዚ ኣጋጣሚ ከበስረኩም። ናይ ብሓቂ ሓጎሰና። ናቲ ዱባ ዝበልዐ ሰብ ኣይነበረን። ሕጂ ግን መልክዑ ብፍሩት ቀይሩ መፅዩ። ዘሐጉሰካ ነገር ማለት እዩ። ምስ ኣስቤዛ ዶ ነይሩ? ንበዓል ድንሽ ገለ መለ ኣብ እንዳ ኣስቤዛ ኣሽኪዕዎም ማለት እዩ። ምስ ፍሩት ኣትዩ ተረኺቡ። ንኻስ ኣብ ዓቢ ሱፐርማርኬት ሲ ዱቢ ኢንዞ። ሽምካ ይብሎ። ዘሐጉሰካ ነታ ዱባ ድርቢ ኣቢሉ ዱቢ ኢንዞ። ሓድሽ ፍሩት። ሓድሽ ፍሩት ብጥልያን ይኣትዩ። ሕጂ ናቶም ናይዚ ሓድሽ ዓይነት ዱባን ናይ ብርጭቕን ምስ ትበልዖ ኣብ ከብድኻ ናይ ምብቋል ተኽእሎ ኣለዎ። ስነ ምርምር ናይ ተኽሊ ደውፅዎ ኣብዚ ናይ ሕጂ ሓድሽ ስታይል። ስለዚ በጃኻትኩም ጥንቀቕ ንበል። ብርጭቕ ከመይ ኢኻ? ፈቴ። ንዓኻ ግን ከብደካ እንታይ ገብረልካ? ብርጭቕ። ክንደይ ትብል እሱ እኮ ይኸውን ንታሕቲ ዝደቑሰኒ ዘሎ። ብርግፅ፣ ብርግፅ። ከመይ ትብል? ፈትዮ። እሺ። ናባኸ። እንጂ እሺ፣ ተሓሚምቲ፣ ስትሬት ኮይና። ነብሪ እንተሓሪቑ እንታይ ይገብር? ይምጠጥ። ኣብዚኣ ትፈልጦ ነብሪ ፕላስቲክ ክኸውን ኣሎ። ነብሪ። ንዓኻ ይኸውን እዚ ኣይትሕረቕ። ማለት ዝሓርቀሉ ነብሲ ንፈልጦ ኢና ማለት ከምዘይ ኢሉ ዝምጠጥ። ናሽናል ጂኦግራፊ ጽቡቕ ትከታተሊ ማለት እዩ። ምስ በዓል ጤል በጊዕ ገለ ክሓውስ ምእታው ጀሚሩ ኢና ኣብ ገዛ። ግን ፕላስቲክ ነብሪ ኣነ ሪኣ ኣጋጢሙኒ ኣይፈልጥን እየ። ኣበይ ናይ እዩ ክርኢ ክኢሉ? ዝምጠጥ ነብርሲ? ነብርሲ ይምጠጥ እዩ። እንድሕር ሓሪቑ ሓሪቑ ከምኡ እዩ ዝገብር። ይምጠጥ እዩ። ከምዚ ፋንታስቲክ ፎር ከይከውን። ንስኺ ከይተመጠጥኪ ከቋርጻ ዘይኸቶ። ደሓን፣ ደሓን። ደሓን። ኣብ ርእሲ ኣተባ ኣለካ? እወ፣ ነብሪ ክሓርቕ ከሎ ይንድር። ይንድር። ግደፉኒ፣ ኣይትሓዙኒ። ንስኻ ሓሪካ። ከማይ እዩ ዝብል ነብሪ። ማንሲ የዕገርግር ናብዚ የማን ጸጋም ማለት። ኣወሳ በል፣ እምበር እዛ ግደፉኒ ገለስ ናትካ እያ። ከማይ እያ። ተርጉሞ እዩ እዚ ቋንቋ። ነብሪ እንተሓሪቑ፣ ብጣዕሚ እንተሓሪቑ እንታይ ይገብር? ኣብ መላእ ዓለም ንዘለኹም ኣከፋፈልቲ ብቐጥታ በዚ ተገሊጹ ዘሎ ኣድራሻና ክትረኽቡና ትኽእሉ። ኣጎር ውሑስ ናይ ጽባቐ ዕቑባ። ብቐጥታ ካባና ክትእዝዙ ምስ እትደልዩ፣ ኣጎር ኢልኩም ካብ ፕሌይ ስቶር ኣፕሊኬሽን ብምውራድ ቀወምቲ ዓማዊልና ኩኑ። ይሓርቕ። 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 ቀጥታ ከይዱ ነዛ ኦም ኮፍ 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 ይፈኹሶ እዩ። ይረጋጋእ። ኣብ ሙድ እዩ ዝመጽእ ሽዑ። ስለዚ ናይ ነብሪ ከምዚ ይመስል ማለት እዩ። መንጋጋ ብእንግሊዝኛን ብዓረብኛን መንጋጋ። መንጋጋ ኣለካ ዶ? እኔ። ኣለካ። ጽቡቕ። መንጋጋ ተለካ፣ ብእንግሊዝኛ መንጋጋ እንታይ ይበሃል? ብዓረብኛ? ብእንግሊሽ። ብዓረብ። ዋው። መንጋጋ። ዋው። ነርካ ዶ? እንታይ ሓዊስካ? መንግስ። ደፋር። ከቢዳ ግን ዝሓተስ። ኣይትኸበካ ናትካ እንድያ። ንዓማ ኣይኮን። ኣብ ሚዛን ከማን ተምፅያ ካብ 2 ኪሎ ትሓልፍን እያ። ዘይበክሪ። ሶሪ። ሎወር ቦንድ። ሎወር ቦንድ። ሎወር ቦንድ። ኣቶ ዓዝሚ። እሺ፣ ሎወር ቦንድ። ብዓረብ ከ? ብዓረብ ከዓ። ዓረብ ይኹን እዛ ጨኒቕካ? ማራ፣ ጨኒቕና። እንኳዕ ስፓኒሽ ኣይሓዝኳ፣ ማህደምካ ካባይ። እንጃ። ዓረብ ስፖርት ትብለና። ምን ዓረብ? خانكوطاغنا ومعرفين أنكم ونشكركم. እዛ ኩላ እዚኣ እያ? ዓረብ ስለ ዝበልካ እኮ ዓረብ ይደረግ። እንቻ እንቻ ተቐለብሉ። መንጋጋ በዓል። መንጋጋ ይመስል። ትግርኛ ብጥሩ ኢኻ ትሕዚ። ኣብ ግዜኻ እዩ። እንታይ እንተኣኽለካ ኣላ? ይገርመኩም እዩ። ኣብዛ ሰዓቶ ሞይታቶ ኣላ። ክፍትና ንኽእል ኣሎ? እያስ መሊስዎ፣ ገዲፍና ኣለና። ቸ፣ ከቢዳ ኣላ ማለት እዩ። ብጣዕሚ። ብእንግሊዝኛ ሕዘኒ። ኩሉ ግዜ እንግሊዝ እንታይ ኢለካ? እንግሊዝኛ ዘረባኻ ኣይደግሙን እዮም። ኣፅፈፍ ኣቢሎ እዩ። At the last of the teeth. እስኩም ኣለኹም? At the last of the teeth. ኣብ መወዳእታ። ስኒ ማለት እዩ። እሺ፣ ብዓረበኛ ኣኸረ ኣስናን። ኣኸረ ኣስናን። ኣስናን እኮ ሰሚዕናያ። ያ። ስኒ እኮ ሰሚዕናያ። ሰም ዓረብ ካባና ትግርኛ ንእሽቶ ውስድ ኣቢሎም፣ ነቲ ልቅብ ኣቢሎም እዮም ዝጥቀምዎ ኣብ መብዛሕትኡ ኣዘራርቦም። ኣኺረ ኣስናን። እዚ እቲ ሕጂ ዓረብ ናበይ ብንድሕሪት እዩ። ንጎኒ ኣብ ኣዘራርባ፣ እዋ። ዋላ በፀሓሕፋ ዋላ? ዋላ በፀሓሕፋ። ኣብ እንግሊሽ ከ፣ at the last of the teeth። ናበይ ወስዱኻ? ንቕድሚት። ንቕድሚት። ስለዚ እንግሊሽ ንቕድሚት፣ ዓረብ ንድሕሪት። እንግሊሽ ንቕድሚት፣ ዓረብ ንድሕሪት። ከምዚ ጌርና ክንዛረብ እንተኽኢልና፣ ኩሉ እቲ ቋንቋ ኣድሚት ኣበልና ክመፀና ይኽእል እዩ። ማለት ብጣዕሚ፣ ብጣዕሚ፣ እታ እንግሊዝኛ ተሃገሩ ገርፈ ዶ? ኣቢካ እንዲ? ኣሰልቺኒ እኮ። ሕጂ ይብለካ ኣለኹ፣ ከምኡ ጌርና እቲ ቋንቋ ኮምቢኔሽን ክንገብሮ ንኽእል ኢና ማለት እዩ። ሃራይ። ናባኸ። እዚኣ ምሳኸ ትኸይድ ሕቶ እያ፣ ናይ ብሓቂ። ሌሚን ኩሉ ግዜ መፅእ። መቸም ጥዕሚ ይፈልጥ እዩ፣ ሽኮር ተዘይቲና። ግን እቲ ሌሚን፣ ሌሚን እንታይ መፂፅ እዩ? ንምንታይ? ንምንታይ? ንምንታይ መፂፅ ኮይኑ? እዋይ፣ መልሲ ይኾነ። ብመፂፁ ስለ ዝተዘረኸ። ኣሃ፣ ኖ፣ እቲ ዘርኣይ ድዩ መፂፅ ወላ? ዘርኢ መፂፅ። ዋላ ክትከማን ኣይከልኝ። ኣሚሽ፣ ኣፅያትኪ። ሌቡን ይዓፅወካ እኮ። ከምቲ መፂፅ ስለ ዝኾነ። ከምቲ መፂፅ ስለ ዝኾነ፣ ኣብቲ ሄዳ ዓፅወካ። ኣቲላተይ ትተናኸባ ዶ? እዋይ፣ ያ። ለሚን፣ እንዲዕ በጃኹም እዚኣስ። ከቢዳትካ። እስከ እታ ሓግዘን፣ እስከ እታ ጀስ ሓግዘን። ሓግዘን ዓርከይ። ኣብ መሓዝ ገዝ ደሓን ተፈጥሮ እዩ። ትብየካ። ከም በዓል ኣራንሺ ጥዑም ኮይኑ ዝፍጠር፣ ኣዎ። ለሚንካ መፂፅ ስለ ዝኾነ፣ ኣዎ። ተፈጥሮ። ተፈጥሮ እዩ፣ ኣትና። ኣንፃር ኣራንሺ ስለ ዝኾነ። ኦኬ። ኩሉ ግዜ ለሚን ኣንፃር ኣራንሺ ስለ ዝትከል፣ ክጥዕም እንከሎ እቲ መፂፅ ይኸውን። ብጣዕሚ ፅቡቕ ፈተነ እዩ። ፅቡቕ ፈተነ ክካየድ ፀኒሑ። እንተኾነ ሌሚን ምኽንያት መምፀፂኡ እንታይ ይመስለኩም? ነዞም መፀፅቲ ሰባት ክንፀርፈሉ ኢሉ ዝተፈጥረ ፍራፍረ እዩ። እዞም መፀፅቲ ሰባት ኣለዉ ካሉ። ኣብነት ክኸውን ማለት እዩ። ኣብነት? ክበካ ዶ ኣብነት? ኖ፣ ኖ፣ ኣብነት ክኸውን እዩ እሱ። እዋ፣ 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 ንሓደ ሰብሲ መፅፂ ኢልካ ፀሪፍካ ምፅጋቡ ተሲኢልካ ሌሚን ወዲ ኢሉ። ረዲኻኒ? ሙሉ ሙሉ ገሊፅካ ኣለኻ ማለት እዩ። ስለዚ፣ እዚ ይመስል። ሕጂ ኩሉ ግዜ እንታይ ኣሎ መስለኩም? ኣብ ህይወትኩም ጉዕዞ ክጠቕመኩም ኢለ ዝነግረኩም ዘለኹ። ንሕና ደቂ ሰባት ክሳዕ ዝኾንና ማለት እዩ። ክንስጉም እንከለና ብየማን ንጅምር። ንምንታይ? ሕጂ ንምንታይ ኢና ብየማን ንስጉም መስለኩም? እ? ኣፈጣጥራና ከምኡ ስለ ዝኾነ። ካልእ ዋላ ሓንቲ ሳይንስ የብሉን። ስለዚ ኣብ ኣተሓሳስባና እንታይ ክንገብር ኣለና? የማነ ጸጋም ገላቢጥና ክንሓስብ ኣለና። እንተኾይኑ እንቋቑሖ ሲ ኣዲኡ ዶርያ ነው። እንታይ ተይልካ፣ ንምንታይ ተይልካ ንፍጥረቱ። ይብለኩም ኣሎ ሓሳበይ ምሽ? ስለዚ እዚ ዓቢ ትምህርቲ እዩ። ናይ ብሓቂ ካብዚ ዓቢ ፍልጠት የለን። ስለዚ፣ እቲ ዝካየድ ወይ እቲ ዝመጽእ ሓሳብ ኣሜን ኢልካ ምቕባል ጥራይ እዩ። እሺ፣ ምስላ ቀይር እያ። ያኻ። ሕራይ። ፍልይ ወዲ በቕሊ ኣውዲቑ ይረግጽ ኢሎም። ወዲ ፈረስ ድማ ኣውዲቑ ይድንግጽ። ወዲ ፈረስ ኣውዲቑ ክድንግጽ ይኽእል እዩ። ወዲ በቕሊ ግን ናበይ እሞ ምስ ተወልደ እዩ? ኖ፣ ሕጂ ብእንግሊዝኛ ኢኻ ክትነግረኒ እዚኣ። ማለት እሞ ሻዕራይ። ናይ ድማ ሳኻ እንታይ? ከቢዳትኒ፣ ከቢዳትኒ፣ ኣይ ከምዚ ኢልካ ኣደናጊጽካ ሕቶ። The son of horse, when you are, ኣጆኻ፣ ኣጆኻ። መጀመርያ ግን ወዲ በቕሊ እያ ዘለኻ። እወ፣ ሕጂ በቕሊ። ብእንግሊዝኛ በቕሊ። ሳልሳይ ክፍሊ ተማሂሮም እዮም። ራብዓይ ደጊሞምልና፣ ሓምሻይ ደጊሞምልና፣ ሻድሻይ፣ ናብ ሻውዓይ ኣፋንዮምና። ወታ መስ እቲ ወዲ በቕሊ እንዲ፣ እቲ በቕሊ ክትወልድ ስለ ዘይክእል ሲ፣ ከመይ ገይሩ እዩ ወዲ እሞ በቕሊ ወሊዱ። ዝሓስብ ዘለኹ? ሕጂ ብእንግሊሽ ክቕይራ እየ ዝሓስብ ዘለኹ። ወሊዱ እኮ ኣጋጣሚ። እንታይ ክንገብር ኢልካና ኢኻ ወዲ? እንታይ ክገብር እዩ ወሊዱ? ኣጆኻ፣ ኣጆኻ። The son of ሳን ደኣ ካብ መዓስ እያ? The son of። The son። The son of እዩ ዘለኹ። ዘጻሕ ይሳል። እሺ፣ ንዓና ይድሸና ትምህርቲ እዩ። The son of፣ ኣንታ ትበቕል እንታይ ኢና ክንገብር? እስከ ደግፍ እዩ፣ እቲ እንግሊዝኛ የቕንኖ። ደሓን በታ ዳሕረወይቲ ክጅምር እየ። እሺ። The son of horse። When you are lose is very፣ እንታይ ክብል? ድንጊፂኒ። እንግሊዝ ይኸላ ኣለኹ። ድንጊፂኒ። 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 The son of the ክወልድ ዘይክእል ሆርስ። ክወልድ ዘይክእል ሆርስ። ረጊፂኒ። ንሳስ ናይ ብሓቂ እዮም ረጊፆም ማለት እዩ። ከመይ ካልእ ክፍትና ድኸል እስቲ? እዚኣ ፅቡቕቲ ጉዳይ እንከላ። ኣብ ሩስያ ምላእ ኣላ ድኸል። The son of ያ፣ በተ፣ the son of horse. The son of horse. ኣይ፣ ጆስ፣ ኣለቶ። Is not hitting. Is not hitting. እቲ ምጽእ ኣብቲ ርእሱ። ኣታ ሳለ፣ ዋይ፣ ዋይ። The son of ሓግዛ በቕሊ። መስገለ። ኣምጻ ፈረስ በቕሊ። መኻን፣ መኻን ፈረስ በቕሊ። ኢያ፣ is not መኻን ኣይኮነ፣ መኻን ዶ ወለደ? መኻን። Not bowling horse በቃ። ካሪካ not bowling horse. Not bowling horse. Horse. Is hitting. Is hitting. ፈቲንካ። ከመይ? ከመሳሲለ? ፈቲንካ። ኦ፣ ናይስ። ኣይኮነን፣ ኣይኮነን። እንግሊዝኛ ናበይ? በቃ፣ እሺ፣ ብትሽኒ ነው። ኦ፣ ናይ ብሓቂ። ማለት ምስ ዘጸግመኩም፣ ማለት ክንዲ ክሳብኩም ዘቐንነኩም ዝኾነ፣ ናበይ ግድፎ? ሕጂ እንታይ እዩ ኣብዚ፣ እንታይ ኢና ኢልና? እዋ፣ ንሳያ እዚኣ ተረኺበ ኣለኹ። ናበይ ትኸይድ? The son of በቕሊ። The son of በቕሊ digging up and hitting። ሓንቲ ገድፈልኒ ማለት እዩ። በት ትብል ሽዑ። በት ትብል። The son of horse። ወዲ ፈረስ። ወዲ ፈረስ። The son of horse። When digging up in it, he say like this. ሕጂ ትሪእዎ ኣለኹም፣ ኣወዳድኣ ቃላቶም እንግሊሽ ብጣዕሚ ጽቡቕ እዩ። ብኣክሽን ጥራይ ኢኻ ክትመሃር። Oh, the son of horse, but he decides to see me, he said like this. ብጣዕሚ ኣስተንቲኑ፣ ፈረስ ደንጋጺ እንስሳ እዩ። ከም ንፈልጦ፣ ብዙሕ ሰብ እዩ ዝጋልቦ። እዋ። ኣዎ፣ መርዲሓኒ፣ ዝብኢ ከይድካ ክትጋልቦ ዘይትኽእል እምበር፣ ፈረስ ብዙሕ ሰብ እዩ ዝጋልቦ። ሕጂ ኣብኡ እንታይ እዩ ዘስተንትን? ንምንታይ ጋሊቦምና ኣይብልን እዩ። እንተ ደርቢካ ግን ተመሊሱ፣ what you can do? Like this። እዚ ማለት እዩ። ስለዚ ኣብ ዝኾነ ናይ እንግሊሽ ትምህርቲ ክምህር እሓስብ ኣለኹ። በዚ ኣጋጣሚ ክዕድመኩም እየ። ማለት ክሳብ ንእንግሊሽ ሕጂ ኣብ ክልተ እዩ ዝምቀል እንግሊዝኛ ቋንቋ ባዕሉ። ከምዚ ንሕና ትግርኛ፣ ጽሩይ ትግርኛ ንብሎ ኣሎ፣ ኣብዚ ሳሌክስ ትግርኛ ንብሎ ኣሎ። ትግርኛ ጥልያን ሓዊሶም ዝዛረቡ ኣለዉ፣ ትግርኛ ዓረብ ሓዊሶም ዝዛረቡ ኣለዉ። ጽሩይ ትግርኛ ከዓ ዝዛረቡ ኣለዉ ማለት እዩ። ከምዚ ከም ንብሎ እንግሊሽ ከዓ ከምኡ ኣለዎ። ኖርዝ ሳውተርን እንግሊሽ፣ ዌስት ሳውተርን እንግሊሽ ከምዚ ኢና ኣብ ክልተ ኢና ንኸፍሎ፣ ንመቕሎ። ስለዚ፣ እቲ ፐርፌክት እንግሊሽ ግን ክንምህር ክንጅምር ኢና። ጽቡቕ። መን ተሓቲቱ? ንስኻ፣ ናትያ። ናባኻ እያ። ባናና ጉባእ ዝበለ ቅርጺ ኣለዎ። ንምንታይ? ጎባእ ስለ ዝኾነ። በቃ፣ ተሪፍዮ? እያ። ወይ እንኳን ንስኽስ ዳኛ ይትኾኒ። 6 ዓመት ተፈሪድካ ኣለኻ። ያላ ምጻእ። ሒዝኩም ነው ሒደው። ከምዚ ነበርካ ማለት እዩ። ኣነሲ ብኸመይ እዩ ሓጓፍ፣ ሕጂ እኮ ርኢና እኳ። እንታይ መስለኪ? ብኸመይ ሓጓፍ ኮይኑ ተፈጢሩ? ብኸመይ ሓጓፍ ኮይኑ ኢለ፣ ብኸመይ ከርቭ ዝኾነ ቅርፂ ኣለዎ ኢለኪ። ማለት ሓጓፍ ኮይኑ ኢልካ ዓፂኽያ። ያ፣ እሞ ሓጓፍ ፍጥረት እዩ። ንመን እሞ ክብል? ንምንታይ ኣራንሺ ዘይሕጉስ? ስጋ ወሪድዎ እንዲ። እንታይ ኣሎ ሓሳብ? እዋ። ሓዛታ ነባዕላ። ሓዛታ ዶ? ኩልኹም ወባጥ ኢልኩም ኣለኹም ማለት እዩ። ነዞም መፅረፊ ነዞም ሓጓፋት ክንጥቀመሉ ክንጥቀመሉ ተባሂሉ ዝተፈጥረ ፍሩት እዩ። ኣዩ። በሌ። Thank you. ሸሌ። ሰዳ እዚኣ ሰዳ። እዋ፣ እንታይ እዩ? ምኽንያቱ ባናና፣ ገርመኩም ናይ ባናና። ሕጂ ኣብ ፍጥረት ብዙሕ ነገር ተፈጢሩ ኣሎ። ብዙሕ ነገር ከዓ ከደንቐናን ከብለና ንኽእል እዩ። ኣብቲ ኣፈላልጣ ክሕድሸና ይኽእል እዩ። ናይ ባናና እንታይ መስለኩም? ተበሊዑ ንመሬት ክድርበ ምዃኑ ስለ ዝፈልጥ ኩሉ ግዜ ንመሬት ደኒኑ ምስ በለ። ተረዲኹምኒ? ኩሉ ግዜ ምስ በላዕኻዮ ናበይ ክድርብዮ ኢና። እዋ። በቃ ኣሚኑ ከምዚኣ ኢሉ ኣሎ እሱ። ንሓጓብ ተጠቀመሉ፣ ንጠዋይ ተጠቀመሉ፣ እዚ ኤክሰስ እዩ። ስለዚ ተመለሰትን ማለት እዩ። ወይ በናን ሓወይ ዝረኽቦ። ባኒ እዎ ከምኣ እንድዩ። ባኒ ግን ንሱ እውን ሒኑ ይፈዲ እዩ። እንዳውደቐ። ኣብ እግርኻ። ሸተት። ጸባዲ። ዋ! ሸተት ኣቢሉ ክንደይ ሰብ ይጸዓት ሒዙ ኣሎ? ክንደይ ሰብ ስኢኑ? እንታይ ኢላ? እንታይ? ባኒ። ሓደ ቡዳ ዝሓዙ ሰብ ብምንታይ ክንፈውሶ ንኽእል? እዚ ካ ፈልጥ ዶ? ሰምና ምስኪን ክሳብ ስላሕን። እዚ ጨና ኣዳም ትፈልጡ? እወ፣ ፈልጥ። እስከ ቡዳ በል። ቡዳ። ኦ፣ ቡዳ። ኢልካ በያ። ታቱስ ከርገለ? ሓደ ቡዳስ? ሓደ ቡዳ ዝሓዙ ሰብ ብኸመይ ንፈልጦ? ኣለና ድዩ ዝሓዙ? ያው ከይትብሉ ማእኸል ብኸመይ ንፍውሶ? ብኸመይ ንፈልጦ ዋላ ብኸመይ ንፍውሶ? ና፣ ንፍውሶ። በቃ ተታሒዙ እኒኦ፣ ሃገር ጀሚሩ እኒኦ። አዎ። ግን ብኸመይ ንፍውሶ? በታ ሃይማኖት እያ፣ ኣነ ክስታይ ክገብር። ኦኬ። ማይ ጮረት ብምሕፃብ። ብምሕፃብ። ጋሰ ማይ ጮረት ብምሕፃብ ጥራይ ኢና ንፍውሶ ንኽእል። ኣብ ዕዳጋ እስኪ ንወርዳ። ቡዳ ዝሓዘ ሰብ፣ ክትለቆ ጥራይ ኣለካ። ተገልድሞ። ኣብዚ ዘለካ ሓሳብ። ገቲርካ እዚ ሓሙሽተ ኢድካ ጁ በተብሬላ። አዎ። ፖስት። ፖስት። ተፋሕ። ዝሓዙ ሰብ ማለት እዩ። እዎ። እዎ። ብባህሊ ድሕር ኮይኑ፣ ካለማዲራ ዝበሃል ኣሎ ጸሊም ወይ ድማ ጎማ ኣብ ኢድ ገለ ዝግበር ኣሎ። እዎ። ከምኡ ሓደ ይኸውን። እዎ። ማጨሎት ማለት ምድኪምካ ኻ ተምፀሉ ንገዝኡ ማለት እዩ። እዎ። መፅሓፍ ቅዱስ ካ ትገብረሉ። ትገብረሉ። በቃ እዚኣ ትመስል። ተኪኒ ደሊኹ ናይ ብሓቂ። ሓራይ፣ እዚ ሓድሽ ስታይል ተኣታትዩ ኣብ ኣፈዋውሳ እንዳ ዝሓዞ ማለት እዩ። እንታይ ትገብር መስለካ? ሒዝዎ ደ ንሓደ ሰብ ሓዞ ትብሎ። ያው ጌርካ ካብ ገዛ ትወፅእ። ሽዑ ንሽዑ ውዑይ ፋንድያ ናይ ኣድጊ ማለት እዩ። መሬት ከይተንከፈ ካብ ማእከሉ ክትቅበሎ ኣለካ። መሬት ማለት ተዓሊባ ኣሰር ትኸውን። ናባይ ትቕበሎ። ይክባ። ዒባ ናይ ላም። ልክዕ ምስ ጀመረቶ ብኽልተ ኢልካ ናታ ሕጂ ግፍሕ ስለ ዝኾነ። ተረጊሕካ ተወጊእካ ከዓ ምምፃእ ግን ኖ፣ ኖ፣ ኣይኮነን። እዚ ሲስተም ኣሎ። ሓቢርካ ብድኦሰን ማይ ጌርካ ማለት እዩ። ሓንቲ ሸት ህርሞ። ውይ! ሓንቲ ሸት። ብዘይ ዘረባ ሸዓን ሸዓ ሓቢሉ እዚ ሰብ እዚ። ትኺዱ ኣሎ ከማን፣ ዋ፣ ኣበይ ጸኒሐ በቃ። እዚ ኩሉ ገይሩ ገለ መለስ፣ ኣበይ ጸኒሐ? እንታይ ገይሩ ጸኒሐ? ገለ ምስጢር ኣላታ፣ ክልቲኦም ምስ ተሓወሱስ ገለ ይፈጥር እዩ ማለት እዩ። እዎ፣ ሕጂ እንታይ እዩ ዝበሃል ዘሎ መስለካ? ሰሜን ኮርያ ኣብዚ ቅሩብ እዋን ሓደ ኒኩለር ሰሪሓ ነይራ። እዚ ኒኩለር እዚ ፋንድያ ሕዋስ ኣለዎ እዩ ዝበሃል ዘሎ። ክሳብ ሕጂ ኣብ መጽናዕቲ ኣነ እኮ ትማሊ ድዩ ትማሊ እየ ከማን እቲ ዜና ሰሚዐዮ። እቲ ወዲ ፋንድያስ ቁም ነገር ጀሚሩስ ኣብ ኒኩለር ኣትይልካ ኣሎ። ታምራት እኮ ድግበር ዘሎ፣ ንሕና ኢና ኣብዚ ኮፍ ኢልና ዘለና እምበር፣ ብጣዕሚ። እቶም ኣብቲ ኮፍ ኢሎም ዘለዉ ብዙሕ ነገር እዮም ዝገብሩ ዘለዉ። ስለዚ ደይሓስብናዮ፣ ካብ ደይሓስብ፣ ካብዚኣ ደይሓስብናዮ ነገር፣ እዚኣ ግን ንማይ ጥራይ ኢና ንሓስባ ዘለና። ብዙሕ ነገር ክትጠቅም። ስለዚ እዚ ይመስል።